Salam, my name is Marta Pata. This video is about preparing for the dangerous weather. I'll be speaking Tigrinya language. إذا حبريتها بعلت 4 2025 بنيو ساوث ويلز بوليس زوجة إيو. إذن دحنت حبريتها كم زيبل. أب زعقوري ماي ويدمات ألقي مريتا تتو. كاب فانيات راتات منجربات روباتات جماجم بحري رحقو. ምክንያቱ ጸፍዕን ህቦብላን ኣዘንጊዑ ክመጽእ ስለ ዝኽእል ገዛኹም ወይ ድማ ስራሕኩም ዓጺኹም ቦታ ቀይሩ ክትበሃሉ ትኽእሉ ኢኹም። ስለዚ ኢመርጀንሲ ኪት ኣዳልዉ ክዳውንትን ስንቅን ዝሓዘ ቦርሳታት ማለት እዩ። እኹል ማይን መግብን ከም ዘለኩም ኣረጋግጹ። ቦታኹም ዘዕለቕልቕ ምዃኑ እንተፈሊጥኩም ተዳሊኹም ጽንሑ። ኢመርጀንሲ ፕላን ውሑስ ቦታ ሒዝኩም ጽንሑ እንተሃሊኩም ማለት እዩ። ጽርግያታት ከመይ ከም ዘለዉ ቅድሚ ምብጋስኩም ኣጽንዑ። ኩሉ ሕግታት ናይ ጽርግያ ኣማልእዎ። ኩሉ ሓበሬታታት ረኣይዎ ምክንያቱም ናይ ምዕጻው ጽርግያ ከየጋጥም። ፎኪስ ነገራት ኣብ ደገ ኣይትግደፉ። ኣብ ገዛኹም ንፋስ ከይወስዶ ወይ ንፋስ ከየልዕሎ። ደማሞ ኣኽላባት እንተለውኹም ኣብ ውሽጢ ገዛ የእትውዎም። ኣብ ውሽጢ ገዛኹም ድማ ንብረት ኣብ ላዕሊ ግበርዎ። ምናልባት ማይ ከይኣቱ እሞ ከይጥልቅየኩም። ሃዘርድ ኒር ሚ ትብል ኣፕ ዳውንሎድ ምግባር ሓበሬታታት ክትርእዩ ትኽእሉ ኢኹም። ስቴት ኢመርጀንሲ ሰርቪስ 132 500 ደው ኢልኩም ሓገዝ ሕተቱ። ሓገዝ ዘድልየኩም እንተኾይኑ ህጹጽ ሓገዝ ዘድልየኩም እንተኾይኑ ግና 000 ደው ኢልኩም ፖሊስ ሓገዝ ሕተቱ። እዚ ሓበሬታ ድማ ንኹሉ ሰብ ንገርዎ። ሰላም። This is Say Salam.